አብርሃም ወነቢ ሙሴ አምላከ አብርሃም ወነቢ ሙሴ አጋዕዝተ ዓለም ቅድስት ሥላሴ ተመስገኑ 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 ትብላላነሰ በስመ ሥላሴ በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሰላም እግዚአብሔር አምላክ ምስ ኩላትኩም ይኹን። ስድራ እግዚአብሔር አምላክ ከመይ ሓዲርኩም? ኣነ እግዚአብሔር ይመስገን። ክብሪ ይስፋሕ መድኃኔዓለም ኣቦይ ልዑል እግዚአብሔር ኣምላኽና ክሳብ ሰዓት እዚኣ ብጸጋን ብጥዕናን ስለ ዝዓቀበናን ዘጽንሐናን ክብርን ምስጋናን ኣምልኮን ውዳሴን ንዘለዓለም ንዑ ይኹኖ። ከምኡውን ነታ ርህርህቲ ሕሊና ቅድስተ ቅዱሳን ንጽሕተ ንጽሓን ወላዲተ ኣምላኽ ወላዲተ ቃል ዝኾነት ቅድስቲ ኪዳነ ምሕረት ኣደይ ቅዱስ ወዳ ብዝሃባ ክብርን ምስጋናን ውዳሴን ይብጽሓያ። ከምኡውን ንኹሎም ቅዱሳና እግዚአብሔር ኣምላኽና ብዝሃቦም ቃል ኪዳንን ብዝሃቦም ክብርን ከከም ማዓርጎም ክብርን ምስጋናን ንዘለዓለም ንዕኦም ይኹን ኣሜን። 16 ጥሪ ናይ ዕለቱ ስንክሳር ድሰምዕ ዘንብብ ፍቕሪ ጎይታ ኣብ ልቡ ይዕብብ ሓለዋን ጸሎትን ናይ ቅዱሳን ድማ ይረክብ። ዚክረ ጻድቅ ለዓለም የሉ ዝኽሪ ናይ ጻድቕ ንዓለም እዩ ዝነብር። ንቅዱሳን ተማሕፀኑ ካብ ኩሉ ክፉእ ዘበለ ክድሕኑ ኣሜን። ጥሪ 16 እመቤቴ ኪዳነ ምሕረት ሆይ በታላቅ አዳራሽ ውስጥ በሁለት አንጻር ተተክለው እንደሚያበሩ የቀንደል መብራቶች ለተመሰሉ አይኖችሽ ሰላምታ ይገባል። የቃል ኪዳኗ እመቤቴ ሆይ የይቅርታና የርህራሄ መገኛ አንቺ ነሽና በቃል ኪዳንሽ ከጥፋት ሁሉ አድነኝ። ያለ አንቺ ማዳን የሚቻለው የለምና። ትርጉም ድማ ከምዚ ይብል። ቅድስቲ ኪዳነ ምሕረት አዴና ኣብ ውሽጢ ዓብዩ አዳራሽ ብክልተ ጎድኒ ተተኺሉ ከም ዘብርህ ቀንደል መብራህቲ ንስተመሰለ ኣዒንቲኺ ሰላምታ ይግባእ። ኦ ቅድስቲ ናይ ቃል ኪዳን አዴና ይቕረታን ርህራሄን ዝረከብ ካባኺ እዩ እሞ ብቃል ኪዳንኪ ካብ ጥፍኣት ኩሉ ኣድሕንና። ብዘይባእኺ ምድሓነ ይከኣልን እዩ እሞ። ንኹልኹም ደቂ ተዋህዶ ኣብ መላእ ዓለም ዘለኹም ኪዳነ ምሕረት አደይ ተሓልኹም ረድኤትን ስንቅን ትኾንኩም። ብስደትኩም ጽንዕን ጽላልን ትኾንኩም። ካብዚ ዘሎ ሓዘንን መከራን እውን ተውፅእኩም። በረኸታን ረድኤታን ጣዕሚ ፍቕራን ኣይፈለኹም። ኣሜን። በዚ ዕለት ቅድስቲ ኢዮልጣ ንህፃን ቄርቆስ ኣዲኡ ብሰማዕትነት ዝዓረፈትሉ ዕለት እዩ። በረኸታ ምስ ኩላትና ይኹን። ዝተባረኸን ዝተቐደሰን መዓልቲ ይወረልና። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። አባ ዳንኤል ዘሶርያ ዓምድ ካብ ዝበሃል ሃገር ዝተረኸበ ናይ ሶርያ ሊቅ እዩ። ኣቦኦም ብወርቅን ብሰልድን ብጣዕሚ በዓል ጸጋ ነበሩ። ኣቦኦም ምስ ሞተ ድማ ሊቀ ጳጳስ ናይ ሃገር ዓምድ ብዝግባእ ኣዕበይዎም። መጀመርታ ዲቁና ቀጺሎም ድማ ቅሽናሽ ምስ ሸመዎም ኣመንኮስዎም። ድሕሪዚ ድማ ኣቡነ ዳንኤል ካብ ሰንበት ክሳብ ሰንበት ብምጻም ብምጽላይ ብዓብይ ተጋድሎ ምንባር ጀመሩ። ሃብተ ፈውሲ ከዓ ተዋህቦም። ድሕሪዚ ገጽ ኣንስቲ ከይርእዩ ምስ ጎይታና ጽኑዕ ማሕላ ቃል ኪዳን ገበሩ። ወላዲቶም ግን ኣዲኦም ድማ ስለኦም ወረ ኣብ ሰምዐት ጊዜ ክትረኽቦም መጸት። ክትርእዮም ድማ መልእኽቲ ለኣኸትሎም እሞ ንሶም ድማ ገጽ ኣንስቲ ከይርኢ ኣብ ቅድሚ ጎይታይ ኢየሱስ ክርስቶስ ምሒለ እየ በልዋ። ንሳ ድማ ኣነኮ ኣዴኻ ዶ ኣይኮንኩን ከመይ ኢልካ ከም ካልኦት ኣንስቲ ትምስለኒ በለቶም። እምቢ ኣብ ዝበልዋ ጊዜ ድማ ክልተ ኣዋልድ ሓንቲ ልብሲ ለቢሰን እናረኣያኻ እግዚኣብሔር የርእየኒ ኢላ ረጊማቶም ተመሊሳ ኸደት። ድሕሪ ቁሩብ መዓልታት ምእመን ሰብ ንሊቀ ዳንኤል 300 ናይ ወርቂ ዲናር ወሰደሎም እሞ ኣብ ናይ ምሸት ድማ ኣብ ኣፍ ደገ ናይ ሊቀ ዳንኤል ምስ በጽሐ ምስኡ ዝነበረ ፈታዊኡ ስለ እቲ ወርቂ ኢሉ ቀተሎ። ብዛዕባ እቲ መዋቲ ንጉስ ናይ ሃገር ዓምድ ኣብ ሰምዐ ጊዜ ንኣባ ዳንኤል ካብቲ ዘለዎ ኣጸውዕዎም እሞ ኣብ መሕጸቢ ቤት ዝነበራ ክልተ ኣዋልድ ድማ
ናይ ኣባ ዳንኤል ምምጻእ ወሬኡ ኣብ ሰምዓ ግዜ ካብ ታህዋኽ ዝተለዓለ መታን ክሪኣኦም ኢለን ሓንቲ ልብሲ ለቢሰን ወፃ። ኣባ ዳንኤል ድማ ኣዲኦም ዝተዛረበቶም መርገም ስለ ዝበጽሖም ብምግራም ፍሽኽ ኢሎም ሰሓቑ። ንጉስ ድማ ብዛዕባ እቲ ዝሞተ ሰብ ንኣባ ዳንኤል ምስ መርመሮም ኣነ ኣይቀተልክዎን፣ ነገር ግን ዝቐተሎ ባዕሉ እቲ ዝሞተ ሰብ ይዛረብ በልዎ። ኣብቲ ግዜ ድማ እቲ ዝሞተ ብናይ ኣባ ዳንኤል ጸሎት ካብ ሞት ተንሲኡ ቀታሊኡ መን ከም ዝኾነ ተዛረበ። ነዚ ድንቂ ተኣምር ሪኦም ንጉስን ኩሎም ህዝብን ድማ ኣብ ቅድሚ ኣባ ዳንኤል ሰገዱ። ንጉስ ድማ ብዙሕ ወርቂ ክህቦም እንተደለየ ኣቦና ግን ኣይቅበልን ኢሎም ናብ በዓቶም ተመልሱ። ንጉስ ከዓ ዓብይ ገዳም ሰሪሕሎም እቲ ገዳም ናይ ብዙሓት መነኮሳት መአከቢ ኮነ። ኣባ ዳንኤል ድማ ምስ ሸምገሉ ምስ ዓበዩ ጥሪ በዛ ለማዓንቲ 16 ጥሪ ብሰላም ዓረፉ። በረኸቶም ይሕደረና ለይኩን ኣሜን። ኣባ ጵላዲዮን እዚ ቅዱስ ኣቦ ከዓ ካብ በዓቲ ከይወፀን ገጸ ኣንስቲ ከይረአየን 50 ዓመት ዝነበረ ቅዱስ እዩ። ዘደንቁ ተኣምራት ናይ ምግባርን ትንቢት ናይ ምዝራብን ሃብቲ ተዋህቦ። ዜናኡ ድማ ኣብ ኩሉ ቦታ ተሰምዐ። ኣብ ሃገረ ምስር ሓደ ነጋዲ ነበረ እሞ ንሱ ድማ መታን ክነግድ ኣብ መርከብ ተጻዒኑ ክኸይድ ከሎ ማዕበል ተላዒልዎ ክሳብ ዝጥሕል ኮነ። ኣብዚ ኣጨናቂ ግዜ ድማ ነቲ ነጋዲ ብናይ ኣባ ጵላዲዮን ጸሎት ተማሕጺነ ኣለኹ ካብ ሞት እንተድሒነ 100 ናይ ወርቂ ዲናር ንዕኡ ክህብ እየ ኢሉ ሓው ኢሉ ተዛረበ። ከምዚ ኢሉ ኣብ ተዛረበ ግዜ ድማ ሽዑ ንሽዑ ነታ መርከብ ብመስቀሉ እናቀሰፋ ንኣባ ጵላዲዮን ረኣዮ። ካብ ምጥሓል ኣድሒኑ ድማ ናብ ወደብ ብሰላም ኣብጽሖም። እቲ ነጋዲ ድማ ዝተማጻብዖ 100 ወርቂ ዲናሩ ሒዙ ናብ ኣባ ጵላዲዮን ከደ። ኣብ መንገዲ ከሎ ድማ መሲዎ ኣብ መሕደሪ ኣጋይሽ ሓደረ። ኣብኡ ከዓ ሞሪት ዝበሃል ሓደ ሰብ ረኸበ እሞ ብልቡ ዝሓሰቦ ምስጢሩ ነገሮ። ሞሪት ድማ ኣነ ነቲ ቦታ ስለ ዝፈልጦ ከብፅሐካ እየ ኢልዎ ንጽባሒቱ ክልቲኦም ተታሒዞም ናብ ኣባ ጳዲዮን ከዱ። እቲ ነጋዲ ድማ ሒዝዎ ዝመጸ 100 ናይ ወርቂ ዲናር ንኣባ ጵላዲዮን ሃቦ። ነገር ግን ኣባ ጵላዲዮን ባሪኹ ነቲ ወርቂ ከም ዘይወስዶ ነገሮ። እንታይ ደኣ ወሲዱ ንድኻታትን ንጸሞም ዝሓደሮን ክብትኖ ነገሮ። እቲ ነጋዲ ድማ ኣብ ትሕቲ ኣባ ጵላዲዮን እግሪ ወዲቑ ምስ ለመኖ ንበረኸት መታን ክኾነሉ ቁሩብ ወሲዱ ንድኻታት ወሲዱ ክህብ ነገሮ እሞ ባሪኹ ኣፋኖ። እቲ ነጋዲ ድማ ነቲ ወርቂ ሒዙ ምስ ተመልሰ ካብቲ ጎቦ ወሪዱ ኣብ ወሓዚ ምስ በጽሐ ሰይጣን ኣብ ልቢ ሞሪት ሓዲሩ ንወርቁ ክወስድ ደለየ። ነቲ ነጋዲ ቀቲሉ ድማ ንወርቁ ወሰዶ። ለይቲ ከዓ ናይቲ ነጋዲ ዓስኬረን ተሸኪሙ ወሲዱ ኣብ ኣፍ ደገ ናይ ኣባ ጵላዲዮን ደርበዮ። ንጽባሒቱ ከዓ ናብቲ ገዛኢ ሃገር ከይዱ ነቲ ነጋዲ ኣባ ጵላዲዮን ከም ዝቐተሎ ኣውረየ። እቲ ገዛኢ ሃገር መኮንን ከዓ ንኣባ ጵላዲዮን ኣሲሩ ስለሞት ናይቲ ነጋዲ መርመሮ። ኣባ ጵላዲዮን ድማ ኣነ ኣይቀተልክዎን ምስ በሎ ኣይኣምነካን በሎ። ድሕሪዚ ድማ ኣባ ጵላዲዮን ነብቲ ዓስኬረን ቀሪቡ ነቲ ቃሬዛ ሒዙ ምስ ጸለየ አንታሬሳ ምን ከም ዝቐተለካ ተንሲእካ መታን ክትዛረብ ብስም እግዚኣብሔር ይእዝዘካ ኣለኹ በለ። ሽዑ ንሽዑ ድማ እቲ ዝሞተ ነጋዲ ካብ ሞት ዓፈፍ ኢሉ ተንሲኡ ስለ ወርቂ ኢሉ ሞሪት ኣብ ጫፍ እቲ ወሓዚ ከም ዝቐተሎ ተዛረበ። መኮንን ድማ ነዚ ተኣምር ኣብ ዝረኣየ ግዜ ሰንቢዱ ንኣባ ጵላዲዮን ሰገደሉ። ኣብ ልዕሊኡ ድማ ክፉእ ስለ ዝነበረ ተጣዒሱ ንሞሪት ክቐትሎ ደለየ። ነገር ግን ኣባ ጵላዲዮን ከም ዝገድፎ ገበረ። ኣባ ጵላዲዮን ከዓ ድሕሪ ብዙሕ ተጋድሎ ንእግዚኣብሔር ደስ ኣቢሎም ኣብ ወቕቲ ሽምግልናኦም በዛ ዕለት ብሰላም ዓረፉ። ረድኤት በረኸቶም ይሕደረና፣ ብጸሎቶም ድማ መድኃኔ ዓለም ክርስቶስ ይምሓረና ኣሜን። ሰማዕት ቅዱስ ፊላታኦስ
ቅዱስ ፊላታዎስ ካብ ወገን ናይ አንጾኪያ ሰባት እዩ። ወለዱ ድማ መረግድ ዝበሃል ሰይጣን ዝሓደሮ ላም የምልኹ ነበሩ። ዝተፈተገን ዝበሰለን ሰሊጥ ቅብኣት ብመዓር ዝተለውሰ ስርናይ ይምግብዎ። ኩሉ ግዜ ከዓ ዝኸበረ ቅብኣት ናይ ጨና ይቕብእዎ። ናይ ወይኒ ጽማቕ የስትይዎ። ኣብ ክሳዱ ድማ ናይ ወርቂ ዛምጅርን ድርን ኣሎ። እዚ መልክዑ ብጣዕሚ ዝጸበቐ ቅዱስ ፊላታዎስ ድማ ወዲ 10 ዓመት ምስ ኮነ ነቲ ብዕራይ ክሰግድ ወለዱ ኣዘዝዎ። ህፃን ፊላታዎስ ግን ንቃሎም ኣይተቐበሎምን። ኣብዚ ግዜ ገና ንናይ ክብሪ በዓል ቤት ጎይታናን ኣምላኽናን መድሓኒናን ኢየሱስ ክርስቶስ ኣይፈልጦን ነበረ። ፀሓይ ድማ ኣምላኽ ይመስሎ ነበረ። ኣብ ቅድሚ ፀሓይ ቆይሙ ከዓ ኣንታ ፀሓይ ኣምላኽ እንተኾንካ መንታን ከተረድኣኒ እልምነካ ኣለኹ በሎ። ኣብዚ ግዜ ድማ ካብ ፀሓይ ከምዚ ዝብል ቃል ናብኡ መፀ። ኣነ ንስኻ ክትፈልጦን ስለ እቲ ዝኸበረ ስሙ ደምካ መታን ክፈስስ ኣምላኽ ኣይኮንኩን ዝብል ድምፂ ይመፃሉ። ህፃን ፊላታዎስ ድማ እዚ ኣብ ሰምዐ ግዜ ልቡ ጸንዐ። ኣብታ ሰዓት ድማ ሓደ መልኣኽ ተለኣኸሉ እሞ ናይ ኣምላኽ ምስጢር ኣረድኦ። ነቲ ዝነገሮ መታን ከስተውዕሎ ድማ ንልቡ ከፈተሉ። መልኣኽ ድማ ዓለም ካብ ምፍጣር ጀሚሩ ክሳብ ጎይታና ሰብ ዝኾነሉ ዘመን ዘሎ ናይ ሃይማኖት ምስጢር ኩሉ መሃሮ። ካብዚ ግዜ ጀሚሩ ድማ ዝጸውምን ዝጽልን ምጽዋት ድማ ዝህብን ኮነ። ድሕሪ ዓመት ድማ ወለዱ ንኹሎም ኣዕሩኽ ወዶም ምሳሕ ቀረቡ እሞ ቅድሚ ምግብን መስተን ግን ንቅዱስ ፊላታዎስ ናብቲ ብዕራይ ዕጣን ክዕርግ ወለዱ ሓተትዎ። ህፃን ፊላታዎስ ከዓ ነቲ ብዕራይ ኩሎም ሰባት ዘምልኹኻ ብሓቂ ዶ ንስኻ ኣምላኽ ኢኻ ኢሉ ሓተቶ። ሽዑ እቲ ብዕራይ ኣፍ ኣውፂኡ ኣነ ኣምላኽ ኣይኮንኩን ሰይጣን ኣብ ልዕለይ ሓዲሩ ንሰባት ከስሕት ድኣ ገበረ እምበር ኢሉ ምስ ተዛረበ እቲ ብዕራይ ንወለዲ ናይ ቅዱስ ፊላታዎስ ብኣቕርንቱ ወጊኡ ቀተሎም። ቅዱስ ፊላታዎስ ድማ ነቲ ብዕራይ ክሳብ ሓመድ ዝኸውን ብእሳት ኣቃጺሉ ብንፋስ በተኖ። ኣብ ልዕሊ ሬሳ ናይ ወለዱ ምስ ጸለየ ድማ ነብሶም ተመሊሳ ካብ ሞት ተንስኡ። ኣብ ሲኦል ዝረኣይዎ ስቃይ ከዓ ንወዶም ነገርዎ። ቅዱስ ፊላታዎስ ድማ ንወለዱ ብስም ኣብን ወልድን መንፈስ ቅዱስን ከም ዝጥመቑ ገበሮም። ንሱ እውን ተጠመቐ። ቅዱስ ፊላታዎስ ድማ ሃብተ ፈውሲ ተዋሂብዎ ንሕሙማን ዝፍውስ ኮነ። ወሬኡ ድማ ብኸሓዲ ንጉስ ዲዮቅልጥያኖስ ተሰምዐ እሞ መልእኽተኛታት ልኢኹ ድማ ናብኡ ኣምጽኦ። ንኣጵሎን ዕጣን መታን ክዕርግ ከኣዘዞ። መተሓባበሊ ከዓ ብዙሕ ቃል ኪዳን ኣተወሉ። ቅዱስ ፊላታዎስ ድማ ብፍጹም ልቡ ብክርስቶስ ከም ዝኣምን ምስ ነገሮ ዝተፈላለዩ ጽኑዓት ስቃያት ኣውረደሉ። ነገር ግን ብሓይሊ ጎይታና ኢየሱስ ክርስቶስ ደሓነ። ድሕሪዚ ድማ ንንጉስን ንዝረኸሱ ኣማልኽቱን ክረግሞም ጀመረ። ንጉስ ድማ ነስናኑ ሰቢሩ መልሓሱ ኣቑረጾ። ሕጂ እውን ጎይታና ብዘይጥፍኣት ጥዑይ ገበሮ። ንጉስ ዲዮቅልጥያኖስ ከዓ ንቅዱስ ፊላታዎስ ደጊሙ ክሽንግሎ ኣብ ዝፈተነ ጊዜ ቅዱስ ፊላታዎስ ከሽካዕልሎ ደልዩ ፈሊጡ እሺ በሎ። ንጉስ ድማ ኣብቲ ከተማ ኣዋጅ ነጋሪ ብምዝዋር ኩልኩም ኣህዛብ ንዑ ፊላታዎስ ንኣማልኽቲ ክስውእ ከሎ መእታን ክትርእዩ ኩልኩም ተኣከቡ ኢሉ ኣዋጅ ኣዛረበ። ነቶም ጣዖታቱ ከዓ ናብ ጎደናታት ከምጽእዎም ኣብ ዝረኣየ ጊዜ ቅዱስ ፊላታዎስ ንጣዖታቱን ንኣገልገልቶምን ምድሪ ተኸፊታ ክትውሕጦም ንጎይታና ለመኖ። ሽዑ ንሽዑ ድማ ምድሪ ተኸፊታ ወሓጠቶም። ነዚ ድንቂ ተኣምር ዝረኣዩ ብዙሓት ብስም ጎይታናን ኣምላኽናን ኢየሱስ ክርስቶስ ኣመኑ። ካብኣቶም ከዓ ናይ ንጉስ መኳንንቲ ኣለዎ። ንጉስ ድማ ብጣዕሚ ተቆጢዑ ርእሲ ርእሶም ኣቑረጾም። ናይ ሰማዕትነት ክብሪ ከዓ ተቐበሉ። ቁጽሮም ከዓ 10,530 ነበረ። ዲዮቅልጥያኖስ ድማ
ቅዱስ ፊላታዎስ ምስ ስቃይ ኣብ ሰለቸዎ ግዜ ጥሪ በዛ ዕለት ጥሪ 16 ንክሳዱ ብሴፋ ቆረጾ ንሰማዕትነቱ ድማ ፈጸመ። ናይ ቅዱስ ፊላታዎስ ረድኤት በረኸቱ ይሕደረና፣ ብጸሎቱ ድማ መድኃኔዓለም ክርስቶስ ይምሓረና ኣሜን ለይኩን። ከምኡውን በዛ ዕለት ኣደ ቅዱስ ቂርቆስ ቅድስቲ ኢዮልጣ ንሰማዕትነታ ኣብ ጥሪ 16 ፈጺማ ናይ ክብሪ ኣኽሊል ተወፈት። ማሕበር ናይ ቅዱስ ቂርቆስ ዝኾኑ 11,004 ሰባት ድማ ንናይ ጎይታና ክብሪ እናመስከሩ ብሰማዕትነት ዝዓረፉ በዛ ዕለት እዩ። ረድኤት በረኸታ ይሕደረና፣ ብጸሎታ ድማ መድኃኔዓለም ይምሓረና። ከምኡውን በዛ ዕለት ካብ 9 ቅዱሳን ሓደ ዝኾኑ ዓቢ ኣቦ ጽሕማ ዕረፍቶም እዩ። ነገር ግን በዚኣ ምስ ዓረፉ ካብ ሞት ተንሲኦም ድሕሪ 3 መዓልቲ ደጊሞም ዓሪፎም እዮም። ንገድሎም ጥሪ 19 ክንርእዮ ኢና። ረድኤት በረኸቶም ይሕደረና፣ ብጸሎቶም ድማ መድኃኔዓለም ይምሓረና ኣሜን። ጥሪ 16 ዝኽበሩ ዓመታዊ ናይ ቅዱሳን በዓላት ቅዱስ ፊላታዎስ ሰማዕት፣ ኣባ ጲላድዮስ ገዳማዊ፣ ማር ዳንኤል ሶርያዊ፣ ኣባ ዮሐንስ መሓሪ ሊቀ ጳጳሳት። 11,004 ሰማዕታት